ኦሪት ዘፍጥረት ምዕራፍ 23 ዕድመ ሳራ ድማ 127 ዓመት ኮነ። እዚ እዩ ዓመታት ሳራ። ሳራ ኣብ ቂርያት ኣርባዕ ንሳ ኬብሮን ኣብ ምድሪ ከነኣን ሞተት። አብርሃም ድማ ንሳራ ክሓዝነላን ክበኽየላን መፀ። አብርሃም ከዓ ኣብ ቅድሚ ሙቱ ተንስአ። ንደቂ ሔት ድማ ኣነ ኣብ ማእከልኩም ጋሻን መጻተኛን እየ። ነዛ ሙተይ ካብ ቅድሚ ገጸይ ዝቐብረሉ ርስቲ መቓብር ምሳኻትኩም ሃቡኒ ኢሉ ተዛረቦም። ደቂ ሔት ድማ ንኣብርሃም ጎይታይ ስምዓና፣ ንስኻ ኣብ ማእከልና ናይ ኣምላኽ መስፍን ኢኻ። ካብ መቓብርና ሓሪኻ ሙትኻ ቅበር፣ ካባና ሓደ እኳ ሙትኻ ንምቕባር መቓብሩ ዝኸልኣካ የልቦን ኢሎም መለሱሉ። አብርሃም ከዓ ተንሲኡ ንህዝቢ ተሃገር ንደቂ ሔት ሰገደሎም። ንሙተይ ክቐብር ፈቒድኩሙለይ እንተኾንኩም ስምዑኒ። ንዔፍሮን ወዲ ጾሓር እታ ኣብ ደረት ግራቱ ኣብ ማክጴላ ዘላ በዓቱ ክህበኒ እሞ ንርስቲ መቓብር ኣብ ማእከልኩም ብምሉእ ዋጋ ክህበኒ ለምኑለይ ኢሉ ተዛረቦም። ዔፍሮን ከዓ ኣብ ማእከል ደቂ ሔት ተቐሚጡ ነበረ። ዔፍሮን እቲ ሔታዊ ድማ ኩሎም እቶም ብኣፍ ደገ ከተምኡ ዝኣቱ ደቂ ሔት እናሰምዑ ንኣብርሃም ኣይፋልካን ጎይታይ ስምዓኒ ደኣ፣ እታ ግራት እህበካ፣ እታ ኣብኣ ዘላ በዓቲ ድማ ህበካ፣ ደቂ ህዝበይ እናረኣዩ ህበካ ኣለኹ፣ ሙትኻ ቅበር ኢሉ መለሰሉ። አብርሃም ከዓ ኣብ ቅድሚ ህዝቢ እቲ ሃገር ሰገደ። ንዔፍሮን ድማ እቶም ህዝቢ እቲ ሃገር እናሰምዑ እንተ ትሰምዓኒ ኾታ ኣነ ዋጋ እታ ግራት ክህብ፣ ካባይ ውሰዱ እሞ ሙተይ ኣብኣ ክቐብር ኢሉ ተዛረቦ። ዔፍሮን ድማ ንኣብርሃም ጎይታይ ስምዓኒ ደኣ፣ ናይ 400 ሲቃል ብሩር ምድሪ ኣብ መንጎይን ኣብ መንጎኻን እንታይ እያ? ሙትኻ ግዳ ቅበር ኢሉ መለሰሉ። አብርሃም ድማ ንዔፍሮን ሰሚዑ፣ እቲ ዔፍሮን ደቂ ሔት እናሰምዑ እተዛረቦ ዋጋ ከምቲ ኣብ ነጋድ ዝተሓላለፍ ዝበለ 400 ሲቃል ብሩር መዘነሉ። በዚ ኸምዚ ከዓ እታ ኣብ ማክጴላ ኣብ መንፅር መምሬ ዝነበረት ግራት ዔፍሮን እታ ግራትን ኣብ ኣዘላ በዓትን ኣብታ ግራትን ኣብ ዙርያኣ ኣብ ዘሎ ኩሉ ዶባን ዝነበረ ኣዕዋምን ደቂ ሔት እናረኣዩ ኣብ ቅድሚቶም ብደገ ከተምኡ ዝኣቱ ኩሎም ገንዘብ አብርሃም ኮይኑ ቆመ። ድሕሪዚ ድማ አብርሃም ንሰበይቱ ሳራ ኣብ በዓቲ ግራት ማቅጴላ ኣብ መንፅር መምሬ ንሳ ከዓ ኬብሮን ኣብ ምድሪ ከነኣን ቀበራ። እታ ግራትን እታ ኣብኣ ዘላ በዓትን ድማ ካብ ደቂ ሔት ንአብርሃም ርስቲ መቓብር ኮይና ቆመት።